كمي صنيحكم زخبركم سمعتنا ملؤ تحستو زينا نهون مكتتالكم باخبار زعدم داناي تسفازجه بقندنا تبتاتو كفلم أبي زوبا مأكل عم مرحي مسألة إنسان أتححزون تزتيو بأجات أميس أمبل مبل 4 عامات من مصراتها مادئة أب زوبا مأكل سمينارات كايدالو كوربوريشن زرعتن تريتن إيرترا أب زوبا قاش باركا زلمعو زرعتي بمقطوتي كبالو تشاينا مصر وسخ قرص التاوك عندك إن مكنت نايتي مس أمريكا كبصح زدل نقداو سممع مخانو أفليطا أب منغو إسرائيل إسلاماوي جهاد سممع مقراص تخصي تبصحو زرزر زينا أبي زوبا مأكل إن ممرحي مسألة إنسان أتححزون ودابي كوميتات كمون أبنو زوبات زقات امتقاماتن مفتحيون زميل كتركب بغدمة مالي 10 حدار أب كتما أسمرة تخايدوم أبتي أما حدرت 10 زوبات أسمران أكايد تسرحن زترخبولو زتا أكايد تسرح من محدار زوبا مأكل أتو زر إتولد برهان أبزل علو كركرات كمون ودابي كوميتاتن قطعي أقراربا قداتن كرأيو صنحو حسرتاتن مفتح من إذا تذكر باب الناس تسنى زرزراو صبصاب أقربهم أتو زرقت قدات توسينو من كلو داغماي وسانة مهاب جزيو زحلفة وسانة بيقباي داغماي مملاس كمون كركرات تسمع كوميتة كاب حزبك تقوم تحبيرو كلو زي مقام قال كابتم أمام محضرات نوزاباتات كرأي صنحو قدلتات مخانم دحر مقلاس استوسنو قدات أباي تاقي تتكبرو نويح زي موسادن مكيارات حالفتي أبزه الولو قبو مرخاب زي مقبارن قال كابتم قلطف مقرام زد اليوم مخانم أبريهم أبتركب نمثل مرحت مريت إسان أتححزون بزملكت عنقص شدشتن أواج مريت قطري 58 إزبار شحنت شعتم 294 نزيقاتات نايزهبو مثلن قديتاتاتن ملوء تحستو نتساتفتي كقربن كلو نوزوباتات نعو تخطيلن كسرحة لبوا غريبهم أما ودعتا تساتفتي نمثل إسان أتجبابرون كمون أب قداتن كركراتن هزبن زرعيوس أجمات نمقرامن نمقلاين زحق زهر يتتاتهم أفسسهم التيمس أما حضرتن وزواتاتا كايت تسرحن زكايد ركب أبنو زواتات بريخ قالا نفحن سرجاان كغص المخانو تفليت الله أبي زوبا مأكل بمخنيات صنبل مبل 4 عامات من مصراتها مادئة كابنو زواتات مينسترتات أنا فرها مادئن كالوت أكلاتن بزتوكلا موياوان دك أنستيو سميناراتي كايرالوم السمينارات زباو جنبار مسألة دك أنستن معري تساتفون أب كل مدايات نمرققاس زكايدو سعرن قسكاسون دحرنات الناس بتمرتن مويان سوقيمن بغط أبان خحيلة تسلسل عمامن وصيتن كمون ندق انستيو زهاسيون كمعباله زعن قصن لمدتاتن موغاد استخايده غسقاساتن زمزغو عوتن زبرهم بعسرت حدار أب استخايده سمينار أب زقربه نتساتفو دق انستيو اما اد تمرت زملكت باحازاز تسنيت صبصاب أب قدمه تمرتي 73 مئتاويت اما بقطا درجه ب 27 مئتاويت اما اكلاي درجه ب 63 مئتاويت أب قال درجه ب 61 مئتاويت أب لعلوي درجه دما ب 45 مئتاويت بريخو كم زلو تجليصوم أبتعناوي مداي دما متن موتاديتات كم 100 شحن بصوت صرات حدا شحن 590 زنبره أبز غزيزي ناب تحت 240 وريدو كم زلو مخنشاب دق انستيو دما أب شحن 995 أستا 95 مئتاوي زنبره أب كتشحن 15 بستخايده مصنعتي ناب 700 وريدو كم زلو بريهم ازي بموياوان من اسياد دق انستيو زكار زلو سمينارات كساب 15 حدار كقصليوم كوربوريشن زرعتن تريتن إيرترا أمنا لهم عمت كرامات أبدوا ومعراب زواجاش باركا زلمعن أفرز بتصحن لعلش دشتش هكتار إز معراب وجنبارن من محضراتن بزود ووفراتات يعتقد كم زلو نتسرح زكاتات الزلو وكل إيرينا حبيرهم
ኣብ ኮርፖሬሽን ዝራዕትን ጽሪትን ኤርትራ ሓላፊ ሕርሻታት ደቡባዊ ምዕራብ ኣቶ ሃይለ ዝገሃብታ ኣብ ዝሃቦ መብርሂ ሎብ ዘበን ኣብ ከታይ 4500 ሄክታር ኣብ ገርተት ድማ 1500 ሄክታር ስምስምን መሸላን ከም እተዘርአ ብምጥቃስ ኣብዚ እዋን እዚ ተምሃሮ ሰራሕተኛታት መንግስቲ ህዝብን ኣባላት ሓይልታት ምክልኻልን ዝሳተፉ ወፈራታት ብምጥርናፍ ምህርቲ ይካየድ ከም ዘሎ ገሊጹ እቲ ኮርፖሬሽን ብዝገበሮ ናይ ዓመሰብን ማሽነርን ምድላዋትን ብዝተረኸበ እኹል ዝናብን ርቡዕ እቶት ክሕፈስ ልዑል ትፅቢት ከም ዘሎ ዝሓበረ ኣቶ ሃይለዝጊ ወፋሮ ንዘርእይዎ ዘለዉ ተወፋይነት ሞጊሶም ኣካይዲ ስራሕ ንኡዞባት ተሰነይ ኣቶ ተስፋ ዝገዑባ ዝግብጊድኡ ለሚዑ ዘሎ ሕርሻ ሰፊሕ ብምዃኑ ወፋሮ በብኸባቢኦም ክጥርንፍዎ ዝተመደበ ኣቐዲሙ ከም እተወሰነ ካብዚ ድማ 350 ሄክታር እጃም ንኡዞባት ተሰነይ ምዃኑን ብኣድማዕነት ይሰላሰል ከም ዘሎን ኣብርሂዎም ነበርቲ ከተማ ተሰነይ ኣብ ዝሃብዎ ሓበሬታ ምህርቲ ፀያቕ ማዕፂድ ከይርከቦ ኣብ ቆፉ ንኽኣቱ ብጉጅለታት ተወዲቦም ኣብቲ ማእቶት ብውህደት ይሳተፉ ከም ዘለዉ ገሊፆም ኣለይቲ ናይቲ ስራሕ ድማ ውዳበ ሓይሊ ስለ ዝኾነ ነቲ ኣብ ጽቡቕ ደረጃ ዝበፅሐ ኣእካልን ስምስምን ብኣጋ ንምእካብ ተወዲቦም ኣድማዕ ስራሕ ይዓሙ ከም ዘለዉ ኣረዲኦም ኣብ ዞባ ሰሜናዊ ቀይሕ ባሕሪ ኣብ 4 ንኡስ ዞባታት ኣብ ዝቖማ 52 ነቑጣታት ዝተዋፈሩ ተሳተፍቲ ወፍሪ ተምሃሮ ንልምዓት ኣድማዕ ዕማም ከም ዘሰላሰሉ ብ11 ሕዳር ኣብ ከተማ ባፅዕ ኣብ ዝተኻየደ ገምጋም ተገሊጹ ኣብቲ ኣካላት መምሕዳር ዞባ ሚኒስትርታት ሕርሻ ጥዕናን ትምህርትን ከምኡውን ሃማመት ኤ ዝተረኽብዎ ገምጋም ወፋሮ ኣብ ምዕቃብ ማይን ሓመድን ምትካልን ምክንኻንን ኣግራብ ምጽጋን ቅናታዊ ዛላታት ብእምንን ሓመድን ጽገና ናይ ሓመድ ጽርግያታት ከምኡውን ንምስራሕ ከትርታትን ምእለይ ወሓይዝን ዘጠቓልል ዕውት ስራሕ ከም ዝዓመሙ ተሓቢሮም ሓላፊ ወፍሪ ተምሃሮ ንልምዓት ኣብቲ ዞባ መምህር ፍስሓ ጽንትኬ ኣብ ዘቕረቦ ጸብጻብ ኣብዚ ዓመት እዚ ኣብ ንኡስ ዞባታት ጊንዳዕ ኣፍዓበት ናቕፋን ቅሮራን ብዝተሰላሰለ ዕማም ልዕሊ 10,800 ጎዳጉዲ ተኳዒቱ ኣግራብ ከም እተተኽሎ ልዕሊ 50 ኪሎ ሜትር ሓድሽ ዛላታት ከም እተሰርሐ 16 ኪሎ ሜትር ጽርግያታት ድማ ከም እተጸገነ ገሊጹ ኣብ ናይ ሎሚ ዓመት ወፍሪ ልዕሊ 1,100 ተምሃሮ 26 ኣለይቲ መምህራን ከምኡውን ክኢላታት ሕርሻን ሓካይምን ከም እተሳተፉ ዝሓበረ ሓላፊ ጨንፈር ሚኒስትሪ ትምህርቲ መምህር ረሽድ መሓመድ ድማ መደበራት ፈልሲ ዞባ እኹል ቀረብ ስለ ዘይብለን ኣብ መጻኢ ብኣጋ ክሕሰበሉ ኣዘኻኺሮም ኣብ ሚኒስትሪ ትምህርቲ ሓላፊ ወፍሪ ተምሃሮ ንልምዓት ኣቶ ፍትው ወልደ ገርግሽ ብወገኑ እቲ ወፍሪ ኣብ ርእስቲ ኣብ ዕቃብን ልምዓትን ኣከባቢ ዘለዎ ኣስተዋፅኦ ተምሃሮ ብክልሲ ሓሳብን ግብርን ዝተሃንፀ ጥዑይ ኣእምሮ ንኸውንኑ ሓጋዚ ምዃኑ ብምሕባር ኣቐዲምካ ዝግበር ጽፉፍ ምድላዋት ኣብ ኣድማዕነቱ ዓብ ተራ ከም ዘለዎ ሓቢሮም ኣብ መወዳእታ ተሳተፍቲ ንኣድማዕነት ናይቲ ወፍሪ ይሕግዝዮም ኣብ ዝበልዎም ዛዕባታት ብሰፊሑ ተመያይጦም እዚ ድምፂ ሓፋሽ ኤርትራ እዩ ዜና ወጻኢ ኣብ ወሽመጥ ጋዛ ኣብ መንጎ እስራኤልን እስላማዊ ጅሃድን ዝተበፅሐ ስምምዕ ምቁራፅ ተኽሲ ካብ ትማሊ ወጋሕታ ተግባራዊ ከም ዝኾነ ማዕከናት ዜና ኣቃሊሐን እቲ ኣብ መንጎ ሰራዊት እስራኤልን ፍልስጤማውያን ዕጡቃትን ንክልተ መዓልታት ድሕሪ ዝተኻየደ ምልውዋጥ ደብዳብ ብመንጎኝነት ግብፂ ዝተበፅሐ ስምምዕ ተግባራዊ ካብ ዝኸውን ሓሓሊፉ ስማዕ ተኽሲ ሓሊፍካ ዛጊት ፀኒዑ ከም ዘሎ ተፈሊጡሎም እስራኤል ኣብ ወሽመጥ ጋዛ መጥቃዕቲ ኣየር ብምፍፃም ኣብ በዓል ዓፃነ ዝተባህለ ላዕለዋይ ወተሃደራዊ መራሒ ጉጅለ እስላማዊ ጅሃድ ድሕሪ ምቕታላ ኣብቲ ከባቢ ሓድሽ ወተሃደራዊ ግጭት ከም እተኸስተ ዝዝከር እዩ እስራኤል ኣብ ወሽመጥ ጋዛ ብዘካየደቶ ደብዳብ ነፈርትን ሮኬታትን 8 ኣባላት ሓንቲ ስድራ ዝርከቦም ብውሕዱ 34 ፍልስጤማውያን ከም እተቐትሉን ልዕሊ 70 ከም ዝቆሰሉን ጸብጻባት ትካላት ጥዕና ፍልስጤም ይጠቕሱ ዕጡቃት ፍልስጤማውያን ብወገኖም ኣብ ልዕሊ ዕላማታት እስራኤል ብዘካየድዎ መጥቃዕቲ ሮኬት ልዕሊ 60 እስራኤላውያን ከም ዝቆሰሉ ምንጭታት ይሕብሩ እስራኤልን እስላማዊ ጅሃድን ተኽሲ ከቋርፁ ተሰማሚዖም እኳ እንተሃለዉ ኣብ መንጎ ክልቲኦም ወገናት ሓያል ወተሃደራዊ ወጥሪ ተኸሲቱ ከም ዘሎ ግና እቲ ከባቢ ዳግማይ ናብ ግጭት ከይኣቱ ስጋኣት ከም ዘሎ ተንተንቲ ፖለቲካ እቲ ከባቢ ይገልጹ በዚ ድማ እተበፂሑ ዘሎ ስምምዕ ነዊሕ ከይፀንሐ ክጠሓስ ዘሎ ተኽእሎ ልዑል ምዃኑ እቶም ተንተንቲ بتوسخي يردون
ቻይናን ኣሜሪካን ከም ኣካል ናይቲ ኣሞንጎ እንተኸሲቱን ዘሎ ንግዳዊ ምትፍናን ብዘተን ምፍትሑ ዘካይድኦ ዘለዋ ቀጻሊ ርክብ ኣብ ቀዳማይ ገጽ ንግዳዊ ስምምዕ ከበጽሓ ዓሚቕ ዝርርብ የካይዳ ከም ዘለዋ ኣብ ዝጋወሓሉ ዘሎ ምስራዝ ወሰኽ ቀረጽ እታው ቀንዲ ቅድመ ኩነት ምዃኑ ሚኒስትሪ ንግዲ ቻይና ኣፍሊጡ ኣፈኛ ሚኒስትሪ ንግዲ ቻይና ብዛዕባ እዚ ትማሊ 14 ሕዳር ኣብ ዝሃቦ መግለጺ መጠን ክስረዝ ዝግብኦ ጸኒዑ ዘሎ ቀረጽ እታው ንኣገዳስነት ናይቲ ክብጻሕ ተቃሪቡ ዘሎ ቀዳማይ ገጽ ስምምዕ ከም ዘንጸባርቕ ኣነጺሮም ሚኒስትሪ ንግዲ ቻይና ነዚ መግለጺ ዘውጽእ ዘሎ ፕረዚደንት ኣሜሪካ ዶናልድ ትራምፕ ብቻይና ንግዳዊ ስምምዕ ክኽተም ተቃሪቡ ከም ዘሎ እዚ ክውን ምዘይከውን ግን ኣብ ልዕሊ እታው ንብረት ቻይና ዘሎ መጠነ ቀረጽ ወሰኽ ክገብረሉ ምዃኑ ብቅድሚ ትማሊ ድሕሪ ምጥንቅቕ እዩ ን16 ኣዋርሒ ቀጺሉ ብዘሎ ንግዳዊ ምትፍናን ኣሜሪካን ቻይናን ምምሕዳር ፕረዚደንት ትራምፕ ንግዳውን ኢንዱስትሪያውን ንጥፈታት ቻይና ምምዕራይ ክግበረሉ ንምግዳድ ምዃኑ ዝገለጾ ኣብ ልዕሊ ቢልዮናት ዶላር ዝግመት እታው ንብረት ቻይና ወሰኽ ቀረጽ ምውሳኑ ይዝከር ቻይና እውን ከም መልሰ ግብሪ ናይዚ ኣብ ልዕሊ እታው ንብረት ኣሜሪካ ተመጣጣኒ ዝበለቶ ወሰኽ ቀረጽ ገይራላ ናይ መወዳእታ ዜና ኣሜሪካን ደቡብ ኮርያን ካብ ኒኩለሳዊ ህላወ ነጻ ዝኾነ ሰሜን ኮርያ ንምርግጋጽ ሓቢረን ክሰርሓ ከም ተሰማምዓ ማዕከናት ዜና የጋውሓለዋ ክልቲአን ሃገራት ናብ ስምምዕ ዝበጽሓ ትማልን ብቅድሚ ትማልን ብደረጃ ላዕለወ ሰበስልጣን ድሕሪ ዘካይድኦ ርክብ እዩ ኣሜሪካን ደቡብ ኮርያን ብዘይካዚ ኣብ ጸንበል ምምስራት ወተሃደራውን ጸጥታውን ዝምድነአን ኣብ ዘመሓላለፎም መልእኽቲ ንሓውሲ ደሴት ኮርያ ካብ ህላወ ኒኩለሳዊ ኣጽዋር ነጻ ንምግባር ኣቐዲሙ ንዝተኣተወ መብጽዓ ዳግማይ ከም ዘሐድስኦ ተፈሊጡሎም እዚ ከምዚ ኢሉ እንከሎ ኣብ መንጎ ወተሃደራውያን ሰመዚ ክልቲአን ሃገራት ኣብ ዝተኻይደ ርክብ ደቡብ ኮርያ ምጃፓን ብዝተፈጠረ መግዛእታዊ ሕድገታት ዝጠንቁ ምትፍናን ኣቋሪጻቶ ዘላ ስምምዕ ምልውዋጥ ጸጥታውን ወተሃደራውን ሓበሬታ ክትቅጽሎ ኣሜሪካ ጠለብ ከም ዘቕረበት ይግለጽ ኣሎ ብመሰረት ወተሃደራውያን ጸብጻባት ምልውዋጥ ወተሃደራውን ጸጥታውን ሓበሬታ ብቐንዱ ኣብ ጉዳይ እቲ ሰሜን ኮርያ ተካይዶ ዘላ ምምዕባል ዓነውቲ ኣጽዋር ዘተኮረ ምዃኑ ይሕበር ኣሜሪካን ደቡብ ኮርያን ብደረጃ ላዕለወ ሰመዝ ዝርክብ ከም ዘካይዳ ዝግለጽ ዘሎ መንግስቲ ሰሜን ኮርያ ክልቲአን ሃገራት ከካይድኦ መዲበን ዘለዋ ሓበራዊ ወተሃደራዊ ልምምድ ኣብ ልዕሊ ሃገሩ መጥቃዕቲ ንምክያድ ዘኽእል ምድላዋት ሓሊፉ ካልእ ትርጉም ከም ዘይወሃቦ ብምጥቃስ እቲ መደብ ምስ ዘይቋረጽ ተሪር መልሰ ግብሪ ከም ዝህበሉ ኣብ ዘጠንቅቐሉ ዘሎ እዋን እዮም ሰሜን ኮርያ ከም መልሰ ግብሪ ናይቲ ሰራዊት ኣሜሪካን ደቡብ ኮርያን ኣብ ወሰናስን ማያውን ኣየራውን ግዛእታት ዘካይድኦ ሓበራዊ ወተሃደራዊ ልምምድ ናይ ኒኩለሳውን ባሊስቲካውን ኣጽዋር ፈተነታት ከተካይድ ምጽናሓ ዝዝከር እዩ ሰሜን ኮርያ ጉዳይ ሓውሲ ደሴት ኮርያ ብሰላማዊ ዲፕሎማስያዊ መዳይ ንምፍታሕ ዝግበር ዘሎ ጻዕሪ ክሳዕ መወዳእታ ናይ ዝዓመት እወታዊ ውጽኢት ክርከቡ ዝብል ናይ ግዜ መቓን ኣቐሚጣ ምህላዋ ይፍለጥ ዝኸበርኩም ሰማዕትና ዜና ኣብዚ ፍጸም